ሰላም ሰላም ኩልኹም ተኸታተልተይ ናይ ፌስቡክ፣ ከምኡ እውን ብኻልእ ሚድያ እውን ትሰምዕዎ፣ ሓንቲ ንእሽተይ ሓበሬታ ክሕብር እየ መፅየ ዘለኹ። ትጠቅም እንተ ደኣ ኮይና ሸር ግበርዋ። ነቶም ካብቲ ናተይ ፌስቡክ ወፃኢ ዘለዉ ክትበፅሖም እሞ እቲ ሓበሬታ ክጥቀምሉ። ኣብ ዝሓለፈ ወርሒ 7፣ ወርሒ 8 ኣብ ናይሮቢ ኬንያ ኣነን ኣሕዋተይን ተጓዒዝና ነርና። ምኽንያት መጓዓዚና ድማ ናይ ኣዴና ብርኪ ምቕያር የድልዮ ስለ ዝነበረ፣ ክልቲኡ ብርኪ ብሓንሳብ ኦፕሬሽን ተገይሩ፣ ክልቲኡ ብርኪ ተቐይሩ ኣሎ። ሕጂ ቅድሚ ብርኪ ምቕያሩ ኣዴና ንገለ ዓመታት ተሳቕያ፣ ኣብ ብርካ መርፍእ እንዳ ተወግአት ትሓልፎ ነይራ፣ ፈውሲ ቃንዛ ማለት እዩ። ንሕና ኸዓ ኣብ ደገ ኮይንና ምስኣ ንሳቐ ነይርና፣ ምስኣ ንሽገር ነይርና። ኣብ ዝደወልናዮ እቲ ቃንዛ ኩሉ ግዜ ነይሩ ማለት እዩ። ስለዚ እቲ ክንገብሮ ዝነበረና መጽናዕቲ ንገብር ነይርና። ኣብ ርሑቕ ምዕራብ ዓለም ድዩ ወይ ኣብ ህንዲ ድዩ እንታይ ይገበር ዝብል ንዘራረብ ጸኒሕና። ኣብ መወዳእታ ግን ኣብ ናይሮቢ ኣብ ኬንያ ንፉዓት ዶኳትር ኣለዉ። እቲ ንሕና ዝረኸብናዮ ዶክተር እውን ሓደ ንፉዕ ዶክተር እዩ። እቲ ኦፕሬሽን ክልቲኡ ብርኪ ብሓንሳብ ገይሩ፣ ኒ ሪፕሌስመንት ወይ ድማ ናይ ብርኪ ምቕያር ገይሩ፣ ዕውት ዝኾነ መጥባሕቲ ገይራ። ስለዚ ሓውያ ተመሊሳ ኣላ ንዓዳ፣ ብእግራ ትኸይድ ኣላ ማለት እዩ፣ ትኾርምያ ዝነበረት። ስለዚ ዋና ዕላማ ናብዚ ሕጂ መምጽኤይ፣ ከምቲ ናህና ዝሳቐዩ እንተ ደኣ ኣልዮም፣ ከምቲ ናይ ኣዴና ዝተሸገራ ኣዴታት እንተ ደኣ ኣልዮም ወይ ኣቦታት እንተ ደኣ ሃልዮም፣ ኣብ ኬንያ ናይሮቢ ከይዶም ነዚ ንዓና ኣቕሲኑና ዘሎ ናይ ብርኪ ምቕያር ከም ዘሎ ንምሕባር እዩ እቲ ዕላማ። ስለዚ ብዛዕባኡ ምናልባት ዝተፈላለየ ሕቶታት በብወገኑ ክመጽእ ይኽእል እዩ። ግን ድማ ኣብቲ ናይ ኮሜንት ኣብኡ ጸሓፍዎ፣ ኣጠቕልል ኣቢለ ኣብኡ ሓበሬታ ክህበኩም ይኽእል እየ። ስለዚ እቲ በብውልቂ ዘይኮነ ብናይ ሓባር ኣብቲ ናይ ፌስቡክ ኣብኡ እንተ ደኣ ወሪዱ፣ እቲ ዝኸድናዮ ብኸፊል ንኹሉ ክዝርዝሮ ኣይክእልን፣ ግን ድማ ኣጠቕልል ኣቢለ እቲ ዝኸድናዮ ጉዕዞ ገለ ወስ ከብል ይኽእል እየ። ስለዚ እቲ ዋና እቲ ነገር ኣብ ኬንያ ናይ ብርኪ ምቕያር ጽቡቕ ሕክምና ከም ዘሎ ንምምስካርን ንምሕባርን፣ ተሸገሩ ስድራ ቤታት ድማ ነዚ ኣብ ጎረቤት ዓድና ዘሎ ርሑቕ ህንዲ ወይ ድማ ኣብ ካልእ ምዕራብ ዓለም ከይከድካ ዝግበር፣ ክግበር ከም ዝኽእል ንምሕባር እየ መፅየ ዘለኹ። ስለዚ ነተን ተሸጊረን ዘለዋ ኣዴታት ራህዋ ጥዕና ክህበን ኣምላኽ ተስፋ ገብር። ንኹሉ እቲ ሓበሬታ ወይ ሕቶ ዘድሊ እንተልዩ ኸዓ ኣብ ኮሜንት ጸሓፉ፣ ኣብኡ ክምልሰልኩም እኽእል እየ። የቐንየለይ፣ ሓውኹም ግርማይ።